ውሽጡ ተገንዚቡ ብዙሓት ዓበይቲ ፍርያት ስነ ጥበብ ከበርክት ዝኽኣለ እዩ። ኣብ ስነ ጥበብ ሃገርና ዓብ ኣስተዋፅኦ ዝገበረን ገና ድማ ዝገብር ዘሎን እዩ። ኣብ ዓውዲ ስነ ጥበብ ዝሳተፍ ጻዕራም ብምዃኑ ስነ ጥበባዊ ስርሓት ጽባቐ ምፍጣር ዘለዎ ሓይልን ኣቀራርባን ሓደ ካብቶም ብሉጻት ዘብሎ ረቑሒ እዩ። ተውህቦ ጭቡጥ ወይ ድማ ውዱእ መግለፂ ዘይብሉ ኮይኑ ብተመክሮ ይኹን ብትምህርቲ ዘይጥረ ምሳኻን ካብ ውሽጥኻን ዝፍጠር ጥበብ እዩ። ንሱ ብንሱ ክጽብጸብ እንከሎ ሓደ እዩ፣ ንሱ ምስ ሞይኡ ግን ክንዲ ብዙሓት እዩ። ከም ተዋሳኢ፣ ኮሜድያን፣ ማሰኛ፣ ሰኣላይ ኣጋጣሚታት ኮታስ ኣብ ዝበዝሕ ክፋል ስነ ጥበብ ጥበቡ ከይበቐቐ ብውሕልነት ክካፈል ዝኽእል ስነ ጥበበኛ እዩ። ንሱ ልዕሊ 80 ድራማታት ተዋሲኡ እዩ። ካብ ሜዳ ጀሚሩ ብናይ ሜዳ ናይ መድረኽ ድራማታት ተመልሚሉ ዝመጸ ኮይኑ እዚ ድማ ነቲ ድሒሩ ዝበጽሖ ናይ ስነ ጥበብ ህይወቱ መሰጋገሪ ዝኾኖ ድንድል እዩ። ስነ ጥበበኛ መብራህቱ ሰሎሞን ጥበብ ኣብ ዘለዎ ቦታ ንሱ ኩሉ ግዜ ኣሎ፣ ካብኡ ኣይፍለን። ሓዲት ጥበብ ተኸቲሉ ይጓዓዝ፣ ንሓቀኛ ጥበብ ከርክብ ርሑቕ ይጥምት፣ ክበጽሖ ይህቅን፣ ብኡ ይምራሕ፣ ይግዛእ፣ ይዕልል፣ ይናበር። ካብ ጥበብ ወፃኢ ካልእ ዓለም ኣይፈለጥን ኣይደልን እውን። ጥበብ ንዕኡ ሞያ ወይ ስራሕ ጥራይ ኣይኮነን፣ ህይወት እዩ። ምኽንያቱ ካብኡ ተፈልዩ ዝነብሮ ዓለም ስለ ዘይረኣዮ። ጥበብ ዝሓረየ ሰብ እዩ፣ ንሱ እውን ንጥበብ ሓርዩ ዋጋ ኸፊሉሉ። ዝኸፈሎ ዋጋ እውን ክብሪ ሂብዎ እዩ፣ ክብሪ ጥበብ። ዝሰርሖም ስራሓት ኪንዮስም መንነት ሂቦሞ ዘይሃስስ መንነት። ኣብቲ መንነት ፍቕሪ ስራሕ፣ ጻዕሪ፣ ዕብየት ኢድካ ዘይምሃብ ምብልሓት ብክህዶ ይርአ። ንስርሑ ዝህቦ ግዜ መርኣያ ፍቕሪ እዩ። ምስኡ ኣብ ዝህልወሉ ግዜ ይሓጽሮ። ብሉጽ ተዋሳኣይ፣ ኮሜድያን፣ ማሰኛ፣ ተጋዳላይ ስነ ጥበባዊ መብራህቱ ሰሎሞን መብሬ ገና ብንእሽቱ እዩ ስነ ጥበብ ኣብ ልቡ ሓዲሩ። ንሱ እውን ናቱ ንክኸውን ልቡ ኸፊትሉ። መብሬ ፍጥር ክብል መስሓቕ ስለ ዝነበረ ኣብ ዓዱ ፍትው ነይሩ። በዚ ድማ ቆልዑ ኮይኖም ኣብ ዝእከቡሉ ኣጋጣሚ የስሕቖምን የዘናግዖምን ነይሩ። ኣፉ ዘየጽረየ ጸያፍ ስለ ዝነበረ እውን ዘረብኡ ንመዘንኡ የስሕቖም ነበረ። ብልሳኑ ዝወፅእ ዝነበረ ዘረባ ኸኣ ምስቲ ጥዑማት ዘራርብኡ ደስ ይብሎም ብምንባሩ ከም ጆኬር ሓሲቦም ምስኡ ክውዕሉ ይመርጹ ነይሮም። ብድሕሪ ዝመብሬ ሓያል ሃገራዊ ስምዒት ስለ ዝነበሮ በቲ እዋን ተጸልዩ ብንእሱ ንኽጋደል ንሜዳ ኸይዱ። ሜዳ ምስ ከደ ድማ ኣብ ሓይልታት ድሕሪ ኲናት ይኹን ካልእ ንጥፈታት ተጋዳላይ እቶም ዓቕሚ ዘለዎም የዘናግዑ እዮም ዝተባሃሉ ሰባት ድሕሪ ድፋዕ ከም ዝቕኒ ይግበሩ እሞ ኣሃዱ ኸዘናግዕ ዝኽእል ባህላዊ ትሕዝቶታት ክለማመዱ ይግበሩ ነይሮም። ንሶም ድማ ነቲ ዝለማመድዎ ዝነበሩ ትሕዝቶ ናብቲ እኩብ ተጋዳላይ የቕርብዎ ነበሩ። መብሬ እውን ሓደ ካብዚኦም ነይሩ። መብሬ ኣብ ዞባ ደቡብ ንኡስ ዞባ ማይ ዓይኒ መንብሮ ኣብ እትበሃል ዓዲ ተወሊዱ። ከም ኩሎም ቆልዑ ገጠር ድማ እናጓሰየን ዝተፈላለየ ባህላዊ ፀወታታት እናተፃወተን ዓብዩ። ከም ቆልዓ ሕውስን መስሓቕን ስለ ዝነበረ ኸኣ ደቂ ዓዱ ምስኡ ንኽፃወቱ ዝመርፅዎ ቆልዓ ኮይኑ ይጐቢዙ። ሻውኪ ቃርሳ ኣዘላል ከኣ ገለ ካብቲ መብሬ ቆልዓ ኮይኑ ምስ ደቂ ዓዱ ዝፃወቶ ዝነበረ ባህላዊ ፀወታታት እዩ። መብሬ ቀዳሚት ዝሰርሓ ድራማ ኣብ ሜዳ ኮይና ከም ቴፕ ኮይኑ ዝሰርሓ እያ። ኣብቲ እዋን ተጋዳላይ ኮንካ ኣብ ሜዳ ድላይካ ምርካብ ይከኣል ኣይነበረን። ኣሃዱ መብሬ እውን ቴፕ ስለ ዝሰኣኑ መብሬ ቴፕ ኮይኑ ተዋሲኡ። ኣብታ ድራማ መብሬ ቴፕ ኮይኑ ኣብ ዝበልዕ ወይ ይደርፍ፣ ኣብ ዘጥፍዎ ድማ ስቕ ይብል ነይሩ። ካልእቲ ድራሞ ድማ ኣሻኹ ዕምባባ ትብል ኮይና ብምክኤል ኣዶናይ ዝተደርሰት እያ ነይራ። ኣብኣ ድማ መብሬ ከም ኳደረ ብምዃን ዓቕሙን ክእለቱን ኣመስኪሩ። ብዘይካዚ መብሬ ናይ ዝተሰዉ ብጾት ደርፍታት እውን ይደግም ነይሩ እዩ። ከም ተዋሳኢ ዝኾነ ገጸ ባህሪ ሒዙ ክዋሳ ዘይጽግሞ መብሬ ብሳላ ጻዕሩን ናይ ምውሳብ ብቕዓቱን ኣብ ህዝቢ ልዑል ተቐባልነት ዝረኸበ እዩ። ከም መጠን ብዝሒ ዝተዋስኦ ንዝውሃቦ ገጸ ባህሪ ክላበስ ግዜ ፈልዩ ቦታ መሪጹ ጽሑፍ ፊልም ከጽንዕ ቃላት ምስ ምንቅስቓስ ኣካላትን ምቅያር ገጽን ሓልዩ ከዋህድ ነዊሕ ሰዓታት ኣብ ልምምድ ተተኺሉ ድቃስ ተሓሪቡ ኣባህላ ኣቃውማን ካልእን ናብኡ ኸርዖ መፂዒሩ ምስ ነብሱ ኣዕሊሉ ሰባት ኣማኺሩ እዩ። እዚ ድማ ኣብቲ ሞያ ዘለዎ ፍቕሪ ዘብርሃልካ። መብሬ ዛጊድ ከም ተዋያቒ ሓያል ሰብኣይ ዋርድያ ዕዋላ ሓረስታይ በዓል ሓዳር ስሕው ኮይኑ ተዋሲኡ ይርከብን ገና ድማ ይዋሳእ ኣሎን። መብሬ ኩሉ ኣባል ስድርኡ ከም ዝደቀሰ ምስ ኣረጋገፀ እዩ መጽናዕቲ ስክሪፕት ናይ ድራማ ዝጅምር። ከም ካልኣይካ ኣብ ኣየርፖርት ፍልጥ ትገርብ ነይራቶ። ንዓኣ ከም ሰብ ሓሲቡ ልምምድ ይገብር።
ምስ ተመክሮ ዘጥረዮ ናይ ባዕሉ ሲስተም ኣጸናንዓ ስክሪፕት ከም ዘለዎ ኸ ይግለጽ። መብሬ መብዛሕትኡ እዋን በትሪ ነጸላን ኣይፈለን እዩ። እቲ ምኽንያት ድማ መግለጺ ባህልን መንነትን ህዝቢ ኤርትራ ኢሉ ስለ ዝኣምን እዩ። መብሬ ኣብ ዝተፈላለዩ መዋዕዊታት እውን ተመራጺ እዩ። ናይ ሚኒስትሪ ጥዕና ይኹን ካልእ ድማ ክሳብ ሕጂ ሰሪሑ ኣሎ። ገለ ካብ ዝሰርሖ መዋዕዊታት ከዓ ናይ መዓር፣ ሶላር፣ ክታበት፣ ዓሶን ካልእን ሰሪሕ እዩ። መብሬ ብዘለዎ ሓሳባት ናይ ምፍጣርን ምልጋብን ክእለት ምስ ኮሜድያዊ ባህርያቱን ተረካብ ዘረቡን ተደሚሩ ህይወት ስለ ዝዘርኣሉ ኣብዚ መዳይ ተመራጺ ካብ ዝገብሮ ረቑሕ እዩ። መብሬ ማሰቡን ይብል እዩ ብዘለዎ ሓያል ናይ ቃላት ምውሳብ ዓቕሚ ሰባት ምሰገረመ እዩ። ወለዶታት ንኹሎም ኣጻሪዩ ምስቲ ሰብ ዝኸይድ ባህርን ክብርን ኣብ ምሃቡን ዝገርም ዓቕሚ ኣለዎ። ክለት ኣገላልጽኡ ሓያል ናይ ምውዳስ ብቕዓቱ ምስቲ ነዚ ዝምጥን ናይ ኣዋጻጽኣን ኣደማምፃን ቃላት ከምኡውን ጥዑም ደሃዩ ኣኽቲቱ ስለ ዝዓሞ ነዚ ሞያ ዝተፈጥረ ሰብ የምስሎ። መብሬ ከም መብዛሕትኦም ኣብ ሜዳ ዝተምሃሩ ተጋደልቲ ትምህርቲ ኣብ ገድልዩ ኣህዲሉ ጀሚሩ። ናይ 12 ክፍሊ ትምህርቲ እውን ወዲኡ እዩ። ኣብ ትምህርቲ ደሓን ከም ዝነበረ ኸኣ መብሬ ይዕልል። መብሬ ኣብ ሜዳ እንከሎ ኣብ 1984 ማህረምቲ ክልተ እግሩ ኣጋጢምዎ ነይሩ እዩ። እቲ ሓንቲ እግሩ ክትቁረጽ እንከላ እቲ ሓንቲ ድማ ማህረምቲ ኣጋጢምዋ። ይኹን እምበር መብሬ ኩሉ ምንቅስቓሱ ስንኩል ኣይመስልን እዩ። ልክዕ ከም ጥዑይ ሰብ ይጎይ ይዘልል ይነጥር ከዓ ኒሕን ዘይጸዓድ ሞራልን ስለ ዝውንን እውን ኩሉ ግዜ ክሰርሕ ጥራይ ዝደሊ ኣእምራዊ ስንክልና እምበር ኣካላዊ ስንክልና ካብ ሓሳብካ ከም ዘይትርፍ ድማ ህያው ኣብነት እዩ። መብሬ ካብ ናይ ስነ ጥበብ ስምዒት ዝተላዕለ ንገለ ተዋሳእቲ ጉድኣት ኣውሪዱሎም እዩ። ኣብ ገለ እዋን መሸንጎጋ በትሪ፣ ኣብ ገለ እዋን ብኢዱ፣ ኣብ ገለ እዋን እውን ብበትሪ እናገበረ ንገለ ተዋሳእቲ ሃሪምዎም። ገለ ካብቶም ብመብሬ ዝተሃርሙ ስነ ጥበባውያን ድማ ሻሹ ተኽለ፣ ውዳሰ፣ ምራጭ ክጥቀሱ ይኽእሉ። መብሬ ንዝወሃቦ ገጸ ባህሪ ክመስሎ ኢሉ ስለ ዝጽዕር ብሓያል ስምዒት እውን ስለ ዝሰርሖ እዩ ኣብ ገለ እዋን ከምኡ ዝገብር። እዚ ድማ ንሞዩ ዝኸፍሎ መስዋእቲ ዝህቦ ክብርን ዘለዎ ፍቕርን የብርሃልና። መብሬ ክሳብ ሕጂ ብርክት ዝበሉ ድራማታትን ናይ ቴሌቭዥን ተኸታተልቲ ፊልምታትን ተዋሲኡ እዩ። ገለ ካብተን መብሬ ኢዱ ዘንበረለን ስራሓት ምስ ንጠቅስ ድማ ግዝት፣ እቶም ሞናቱ፣ ውሻጠ ባሕሪ፣ ቤሎ፣ ዓይንን ሓመድን፣ ውርሻ፣ ደበንገርን ካልእን ዓዩ ኣብ ህዝቢ ልዑል ተቐባልነትን ኣድናቖትን ዘትረፈ ተዋሳኢ እዩ። መብሬ ቅድሚ ናብ ተዋስኦ ዓለም ምእታዉ ብዙሕ ስራሕ ፈቲን እዩ። ጻዕራምን ፈታዊ ስራሕን ስለ ዝኾነ ኸኣ ሓራዳይ፣ ፈላፂ ዕንፀይቲ፣ ቤላ ሮባ ሰኣላይ ኮይኑ ይሰርሕ ነይሩ። ኣብዚ እዋን ከዓ ከም ተዋሳኢ ኮይኑ ኣብ ምዕያይ ይርከብ ኣሎ። መብሬ በዓል ሓዳርን ኣቦ 8 ውሉዳትን እዩ። ኣብዚ እዋን ድማ 58 ዓመት መሊኡ ይርከብ። ኣብ 2020 ጥራይ 80 ድራማታት፣ ፊልምታትን ኮሜድታትን ሰሪሑ ነይሩ። ኣብ ውሽጢ እዚ 5 ዓመት ከዓ ብርክት ዝበሉ ስራሓት ከም ዘፍረየ ፍሉጥ እዩ። እምበር ከስ ክቡራት ተኸታተልቲ መደባትና ብዘቕርብናልኩም መደብ ዓጊብኩምን ተዘናጊዕኩም ክትኮኑ እናተተስፈና እቲ ደልይዎ መደብ ኣብ ኮመንት ክትጽሕፉልና እናተላበና ኣብ ዝቕጽል ብኻልእ መሃርና ዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።